ንክትህልዉ በዓል ምሉእ ተስፋ እየ። ቀጺልና ብዛዕባ ናይ ህጅረት ረሱል ሰለላሁ ዐለይሂ ወሰለም ተዛሪብና ኔርና ዝሓለፈ ሰሙን። እሱ ምኽንያት ከኣ ሓድሽ ዓመት ስለ ዝኣተና 1445፣ በዚ ምኽንያት እዚ ናይ ህጅረት ረሱል ዐለይሂ ሰላቱ ወሰላም ከም ዝሃጀሩ ሮም ማለት እዩ ሂጅራ። እዚ ኩሉ ተዛራሪብና ኔርና ኣብ ዝሓለፈ ደርሲ። መንገዲ ከመይ ገይሮም ከም ዝወፁ ሰይድና ሙሓመድ ሰለላሁ ዐለይሂ ወሰለም ብኻሪጣ እንዳረኣና፣ ክሳዕ ዋዲ ቁደይድ ዝበሃል ቦታ ዋዲ ቁደይድ፣ ነታ ሰበይቲ እሙ ማዕበድ ትበሃል ምስ ረኸቡ፣ ሰይድና ሙሓመድ ሰለላሁ ዐለይሂ ወሰለም ኣብቲ ኼማ ናታ እንታይ ከም ዝተረኸበ ኩሉ እዚታት ገሊጽናዮ ማለት እዩ። ብድሕሪኡ ሰይድና ሙሓመድ ሰለላሁ ዐለይሂ ወሰለም ከይዶም ቀጺሎም መንገዶም ናብ ገጾም መዲና ሙነወራ ኣብ ቦታ መናዝል በኒ ሙድልጅ ምስ በጽሑ ኣብኡ ሱራቀተ ብን ማልክ ኣራኺብዎም ማለት እዩ። መን እዩ ሱራቀተ ብን ማልክ? ከመይ ገይሮም እዮም ኣብኡ ተራኺቦም? ንምንታይ ከ ረኺብዎም? እዚታት እንሻኣላህ ሎማዓንቲ ክንገልጽ ኢና። ከምኡ እንዳውን ናብ ብእረ ጡሉብ ክንሓልፍ ኢና። ብድሕሪኡ ኸዓ ናብ ሰንየት ልጋኢር እውን ክንሓልፍ ኢና። ከመይ ገይሮም ሰይድና መሓመድ ኣብ መዲና ሙነወራ ኣትዮም በየናይ ቦታ ከም ዝኣተዉ ኸዓ ክንዛረብ እንሻኣላህ። ረቢ ስብሓን ወተዓላ ምስኣቶም ይሕሸረና፣ ኣብ ጀነት ልፍርዶስ ምስኦም ረቢ የራኽበና ንብል። ኣብቲ ኸሪጣ ክንርእየኩም። መጺዎም ሰይድና መሓመድ ዓለይሂ ሰላቱ ወሰላም። ወሰብኣይ እዚ ሱራቃ ብን ማሊክ ዝበሃል እስላማይ ኣይነበረን። ላኪን ሰይድና መሓመድ ምስኡ ተሰማሚዖም ማለት እዮም። ንህልኩም በዚ ሒዝዎ ምስ ከደ፣ ዓብዱላህ ብን ኡረይቅጥ ከምዚ ኢሎም ኣብዚ ኡመ ሰለም፣ እዚ ኡመ ሰለም ተፍቲሽ ሽመይሲ ይበሃል ሕጂ፣ ኣብኡታት እዩ ተቅሪበን ዘለዉ። ካብኡ ተበጊሶም ሰይድና መሓመድ ዓለይሂ ሰላቱ ወሰላም መንገዶም ቀይሮም ብመንገዲ ዑስፋን። ዑስፋን መዲና ፍልጥቲ እያ። ያኒ ማንም ገያሻይ ፈልጣ እዩ እዛ ዑስፋን እዚኣ ኣብዚ ቦታ እዚ። ካብኡ ምስ በጽሑ ሰጊሮም ማለት እዮም ነቲ መንገዲ ፍሉጥ ዝኾነ። ናበይ በጺሖም ማለት እዮም? ናብ መናዝል ዋዲ ቁደይድ። እዚ ቦታ እዚ 150 ኪሎ ሜትር ይርሕቕ፣ ኸይመት ኡሙ ማዕበድ ተረኺቦም። ወነጊርናኩም ኢና እዚ ኸይማ እዚ እታ ሰበይቲ መን ከም ምዃና፣ ከመይ ገይሮም ሰይድና መሓመድ ምስኣቶም ተራኺባ፣ ወንምንታይ ነታ ጤል ደሪዞም ኣቢሎማ፣ ክንደይ ሙዕጅዛት ኣብዚ ርኢና። ሕጂ ኣብዚ ቦታ እዚ፣ እዚ እቲ ቅሳ ናይ ሱራቃ እብን ማሊክ እብን ጁዕሹም። ኣብዚ ቦታ እዚ ዳርጋ 200 ኪሎ ሜትር ይኸውን እዩ እዚ ቦታ እዚ። መናዝል በኒ ሙድልጅ ካብ 150፣ 180 ኪሎ ሜትር ይኸውን። መናዝል በኒ ሙድልጅ ኣብዚ ቦታ እዚ ሰይድና መሓመድ ሰለላሁ ዐለይሂ ወሰለም ምስ ሱራቃ እብን ማሊክ እብን ጁዕሹም። ሱራቃ እብን ማሊክ እብን ጁዕሹም ክቡራት ሰማዕትና፣ ኩፋር ቁሬሽ 100 ግመል ክንህብ ኢና ንሰይድና መሓመድ ሕዝ ምስ በሉ፣ ሱራቃ እብን ማሊክ እብን ጁዕሹም ፈረሱን ብረቱን ተሰኪሙ ንሰይድና መሓመድ ዓለይሂ ሰላም ክሕዝ ኢሉ ኣብ ቦትኡ ኮፍ ኢሉ እንከሎ ሰባት መጺኦሞ ኢሎሞ፣ ወላሂ ንሕና ኣብ መንገዲ ንኸይድ ኔርና፣ ኣርባዕተ ሰባት ርኢና፣ ኣላሁ ኣዕለም ይመስለና መሓመድን ብጾቱን እዮም። እዚ ኩፋር ቁረይሽ ዝደልይዎም ዘለዉሲ መሓመድን ብጾቱን ብኡ ከዱ ኣለዉ መስለኒ ኢሎሞ ንሱራቃ ብን ማሊክ ብን ጁዕሹም። ፈሱራቃ ብን ማሊክ ነተን ኣግማል ከረክብ ክብል ሓስዩ እንታይ ኢልዎም? ላ ላ ላ፣ እዚ መሓመድ ኣይኮነን፣ እዚ እከለ ወዲ እከለ በዚ እዮም ሓሊፎም ንመገሸኦም ክብሉ ንፈልጦም ኢና፣ መሓመድሲ ኣይኮነን ኢሉ ኣታሊልዎም ማለት እዩ። ፈንሳቶም እቶም ሰባት ምስ ከዱ ብድሕሪ ኼማ ገይሩ ፈረሱ ተሰኪሙ ብረቱ፣ ፈረሱ ተሰቒሉ ብረቱ ተሰኪሙ ድጉዱ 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 እንዳበለ ናብ ሰይድና መሓመድ ዓለይሂ ሰላቱ ወሰላም ገጹ ከደ። ወሱራቃ ብን ማሊክ ፋርስ እዩ፣ ፀወታ ኣይኮነን። ከምዚ ሓደ ካብ ሕና ንብሎም ኮማንዶስ ንብሎም ብረት ተሰኪሞም ንሓደ ነገር ስጉምቲ ክወስዱ ኢሎም ዝኸዱ፣ እዚ ሓደ ካብኣቶም እዩ፣ ሱራቃ ብን ማሊክ ብን ጁዕሹም። ሕጂ ምስ ቀረበ ሱራቃ ብን ማሊክ ብን ጁዕሹም ናብ ሰይድና መሓመድ ዓለይሂ ሰላቱ ወሰላም ቁርኣን ክቐርእ ሰሚዖሞ። እዚ ከዓ እንታይ ረድኣካ? እኑ ብጣዕሚ ከም ዝቐረበ፣ ብጣዕሚ ከም ዝቐረበ ናብ ሰይድና መሓመድ ሰለላሁ ዓለይሂ ወሰለም ወኣቡ በክር ወዓምር ብን ፉሃይራ ወዓብዱላህ ብን ኡረይቅጥ። እዚኦም ኣርባዕተ ሰባት እዮም ነይሮም ዝኸዱ። ራብዓዮም ሰይድና መሓመድ ሰለላሁ ዓለይሂ ወሰለም። እቺ ሱራቃ ብን ማሊክ ብን ጁዕሹም ቅርብ ምስ በለ እዛ ፈረስ ትወድቕ። እምቧ፣ ዝኾነ ያላ ወዲቓ ኢሉ ወሪዱ የተስኣ። መሊሱ ክብገስ ደሊ፣ መሊሳ እዛ ፈረስ እዚኣ እዘን ክልተ እጋራ ኣብቲ መሬት፣ መሬት ዝበፅሕዎ ከዓኒ ንቑፅ መሬት፣ እምኒ መሬት እዩ ነይሩ። ሓመድ ኣይነበረን፣ ዋላ ሑፃ ኣይነበረን። እቲ ርዋያት ዝብልዎ في أرض جبلية صخرية أو في جليد، جليد صخري፣ ያኒ ተሪር እምኒ እዩ። ተሪር እምኒ ከመይ ገይሩ ክልተ እጋር ናይ ፈረስ ኣብ ተሪር እምኒ ይጥሕል? እቲ እምኒ ሲ ከመይ ገይሩ ነቲ ፈረስ ይበልዖ? ምስ ረኣየ ሱራቃ ብን ማሊክ ንሳልሳይ ግዜ ከምዚ ኢሉ ክወድቕ ሓፍ ኣቢሉ ምስ ተስኣ ነታ ፈረስ ካብቲ እግራ ትኪ ወፂኡ። ትኪ ምስ ወፀ ሱራቃ ብን ማሊክ ፈሪሑ፣ ብጣዕሚ ፈሪሑ። ወሰለስተ ሻዕ ፋርስ ወዲቑ ደይፈልጥ ከመይ ደኣ ምሰለ፣ ፋርስ ብትግርኛ እንታይ ይበሃል? እዞም ኣፍራስ ተሰቒሎም ብዓረብ ፋርስ ንብሎ፣ ፋርስ ትግርኛ ኣላሁ ኣዕለም እንታይ እዩ። ምህም ወዲቑ ብለካ፣ ሰዲድ ሳልሳይ ግዜ ምስ ተስአ፣ እዚኣ ኣነ ነገር ኣላታ። እንታይ ኢሉ ሓይቱ፣ ያ ሙሓመድ፣ ኣልኣማን፣ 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 ኣልኣማን። ኣማን ሓቲቱ ሱራቃ ብን ማሊክ ብን ጁዕሹም ካብ ሰይድና መሓመድ ሰለላሁ ዐለይሂ ወሰለም። ወተመልከት፣ ሰይድና መሓመድ ብረት የብሎምን፣ ወሱራቃ ብን ማሊክ ብን ጁዕሹም እዮም ዘለዉ ምስኦም፣ በዓል ኣቡበክር፣ በዓል ዑመር ብን ፉሄራ፣ ወጋያሻይ፣ ከም ማንም ጋያሻይ እዮም ዝገሹ ዘለዉ ሰይድና መሓመድ ዓለይሂ ሰላቱ ወሰላም። ላኪን እዚ ሱራቃ ብን ማሊክ ብን ጁዕሹም እዚ ሙዕጅዛ፣ እዚ ተኣምራት ምስ ረኣየ እምበኣር ፈሪሑ። ሰብኣይ እዚ ማንም ሰብኣይ ኣይኮነን። ሰብኣይ እዚ ሓላውነት ናይ ጎይታ ኣለዎ። እምበኣር እዎ ኣንቱም ሰብኣይ ኣነ ኣማን ክሓትት ኢሉ ኣማን ሓቲቱ። ፈሰይድና መሓመድ ኣሚኖሞ ምስ ቀረበ ኢልዎም ንሰይድና መሓመድ ዓለይሂ ሰላቱ ወሰላም፣ ብኣይ ወገን ኣይትፍርሑ፣ ብድሕሬኹም ዘለዉ ሰባት እውን ንሕና ኣነ ክኽልክሎም እየ፣ ላኪን ብጾትካ ጽባሕ ንግሆ ምእንቲ ከይቀትሉኒ ኣማን ሃበኒ። ፈሰይድና መሓመድ ዓለይሂ ሰላቱ ወሰላም ኣማን ሂቦሞ፣ ወንዓምር እብን ፉሀይራ ኢለ መጽሓፍ ኣማን ሃቦ ንሱራቃ ብን ማሊክ ብን ጁዕሹም ምእንቲ ጽባሕ ንግሆ ብጾተይ ክኣስረኒ ኢሉ መጺኡ ኢሎም ከይሕዝዎ። ሕጂ ወሸሓ ድማ ኢሎሞ ሰይድና መሓመድ፣ كيف بك يا سراقة وقد لبست سواري كسرى، وقد لبست سواري كسرى. ስዋር ኪስራ፣ ኪስራ ሽዑኡ ዓብዪ መራሒ መንግስቲ እዩ ነይሩ። ኪስራ፣ ያኒ፣ እንታይ እዮም ዝብልዎ ነይሮም? መሊክ ኣልፉርስ። መሊክ ኣልፉርስ፣ ንጉስ ናይ ፈርስ፣ ፉርስ። እቲ እዋን እቲ ሕጂ ኢራን ሒዛቶ ዘላት ቦታ፣ እቲ እዋን እቲ ፉርስ ዓብዪ መንግስቲ እዮም ነይሮም። ያኒ፣ ብርቱዓት እዮም ነይሮም። ያኒ፣ እንታይ እሞ ክብለኩም፣ ዳርጋ ኣብ ዓለም ካልኣይ መንግስቲ እዮም ነይሮም። እቲ እዋን እቲ ሮማንያ ቀዳማይ መንግስቲ ነይሮም፣ ካልኣይ ፉርስ እዮም ነይሮም። ሕጂ كيف بك وقد لبست سواري كسرى ይብሎ ኣሎ። ዋ፣ ስዋረይ ኪስራ ኣነስ ክኽደን? ላኪን ሱራቃ ብን ማሊክ ብን ጁዕሹም ነዚ ዘረባ እዚ ኣይነዓቖን። ለኣኑ ርእዩ እዩ ተኣምራት። ሰብ እዚ ኣብ መካ 13 ዓመት ተዋጊኡ ምስ በዓል መካ ብዘረባን ቁርኣንን ተኸራኺሮም ሰይድና መሓመድ ዓለይሂ ሰላቱ ወሰላም ወቁረይሽ ክትሕዞም ኣይከኣለትን። ሕጂ ከዓ መንገዲ ሰለስተ ሻዕ ወዲቑ ዝፈረስ ነበዊ ንበይኑ ዓይነት እዩ ነይሩ። 15 መዓልቲ ይወፁ ይምለሱ። ብድሕሪኡ እታ መዓልቲ ዝመፁላ ሰይድና መሓመድ صلى الله عليه وسلم طبعا ኣብ ጥቓ ቁባ ንሰሓቢ الجليل ረሲዐዮ ሽሙ ክዳን ሂብዎም። اللهم حضر قلوبنا። ሰሓቢ الجليل ካብ ሻም መፅእ ነይሩ። ብንግድ ሒዙ፣ ገንዘብ ሒዙ፣ ወክዳውንቲ ሒዙ መፅእ ነይሩ። ኣብኡ ተራኺቦም መቸም ንሰይድና መሓመድ ክዳን ሂብዎም ወሊ ኣቡበክር። ያ ሰላም። ምስ ኣተዉ ሰይድና መሓመድ عليه الصلاة والسلام ድሕሪ ዙህሪ ዳርጋ ነይሩ፣ ድሕሪ ሰላት الظهر። ሕጂ ኻላስ ሰሓባ ተመሊሶም። መን ይርእይዎም? ሓደ የሁዲ ኢልዎም፣ يا بني قيلة، يا بني قيلة። በኒ ቀይላ፣ ቀይላ ዓባይ ሰበይቲ ዓባዮም እያ ንበዓል ኣልኣውስ ወልኸዝረጅ። ኣልኣውስ ወልኸዝረጅ ደቂ ሓወቦታት እዮም ነይሮም። ካብ የመን እዮም መፂኦም። እዚኣ ሕጂ ዓባዮም እያ ትወልዶም። ኣልኣውስ ወልኸዝረጅ ንሳቶም እዮም ከዓኒ ኣብ መዲና ሙነወራ ተናቢሮም። ንታሪክ ናይ መዲና ክነግረኩም እየ። ላኪን ሕጂ እዚ የሁዲ እዚ እንታይ ኢሉ ፀዊዕዎም? يا بني قيلة، يا بني قيلة، هذا جدكم قد أتى، هذا جدكم قد أتى። جدكم يعني عظيمكم። እዚ መራሒ ናትኩም፣ እዚ ትፈትዎ ሰብኣይ ናትኩም፣ እዚ يعني ተኽብርዎ ሰብኣይ ናትኩም ንህለ መፅኡ ማለት እዩ። جدكم يعني عظيمكم። ብትግርኛ ከመይ ኢና ከም ትርጉሞ الله المستعان። ሪኢኹም? هذا عظيمكم ማለት እዩ። እዚ መራሒ ናትኩም ትፈትዎ ሰብኣይ። الله أكبر። መን ከመይ ኣሎ? ከም ሰይድና መሓመድ صلى الله عليه وسلم። ፈሕጂ እዚ ምስ ሰምዑ ኩሎም ለመመመመመም እንዳበሉ ካብ ገዝኦም መፂኦም ትኽ ኢሎም ናብ ሰይድና መሓመድ صلى الله عليه وسلم። እቲ ምስ መፁ ተራእይዎም ኣይፈልጥዎን እዮም። ሰይድና መሓመድ عليه الصلاة والسلام ሪኦሞ ኣይፈልጡን እዮም። በርከ ብፃውዒት ናይ ሙስዓብ ብን ዑመር እዮም ኣትዮም ኣብ ዲን ኣልእስላም። ገና ኣይረኣይዎምን። ብኦም ብጣዕሚ ፅቡቕ ዘረባ ሰሚዖም ብጣዕሚ ፈትዮሞም። المهم ሕጂ ኣቡበክር ኣሎ፣ والنبي صلى الله عليه وسلم ኣሎ፣ وዓብዱላህ ብን ኡረይቅጥ ወዓምር ብን ፉሄራ። ኣየናዮም እዮም بالله መራሒ? ኣየናዮም እዮም ሰይድና መሓመድ? ወሰይድና መሓመድ عليه الصلاة والسلام ፍሉይ ክዳን ይኽደን ኣይነበሩን። ፍሉይ ነገር ንዓኦም ዘብልፅ ኣይነበረን። ፈኸመይ ገይሮም ክፈልጥዎ እዮም? እዚ እዩ እቲ ልኡኽ ናይ ረቢ። ርአ እቲ ተዋዱዕ ናይ ሰይድና መሓመድ صلى الله عليه وسلم፣ ተዋዱዕ። المهم ዳሕራይ ኣቡበክር رضي الله عنه وأرضاه ገለ ነገር ሓፍ ኣቢሉ ኣብ ርእሲ ሰይድና መሓመድ ገይርዎ ከፅልሎም ኢሉ፣ ካብ ብርቱዕ ፀሓይ ከፅልሎም። ምስ ረኣይዎ ከፅልሎ፣ እምበኣር እዚኦም እዮም ሰይድና መሓመድ عليه الصلاة والسلام ኣቡበክር ዘኽብሮም ዘሎ ኢሎም ዳጎየዩ መፂኦም ሰላም ኢሎሞም ንሰይድና መሓመድ عليه الصلاة والسلام ይብለኩም። ብዛዕባ طلع البدر علينا من ثنيات الوداع ووجب الشكر علينا ما دعا لله داع። ኣብዚ ቦታ እዚ ኮነትን ተባሂላ። بالمناسبة መዓስ እያ ተባሂላ? ካብ غزوة ተቡክ ስዒሮም ምስ መፁ ኣብቲ ቦታ ብሸማል المدينة المنورة ምስ መፁ፣ يعني ثنية الوداع ኣብዚ ኮነትን ትርከብ። ብጥቓ ሸማል المدينة እያ ትርከብ። يعني ክርእየኩም፣ أعطوني بالله الكاميرا። شمال المدينة المنورة ከረዳእኩም እየ። لحظات من فضلكم። أيوة። ተመልከት፣ እዚ እቲ መዲና ሙነወራ في عهد النبي صلى الله عليه وسلم፣ ኣብዚ الحرة الجنوبية والحرة الغربية والحرة الشرقية። فشمال المدينة ብዚ እዩ። ثنية الوداع ብዚ እየን ነይረን። እዚ ሕጂ ጀበል ቶር፣ ኣብዚ ጀበል ኡሑድ፣ طبعا جبل أحد جبل من جبال الجنة። ኣብዚ ነይራታ ثنية الوداع ጥቓ ጀበል ስልዕ፣ ጀበል ስልዕ። እዚ ጀበል ስልዕ ንህልኩም። ኣብዚ ከዓ እዩ ነይሩ እቲ መስጊድ ነበዊ፣ ኣብ መስጊድ ነበዊ ንህልኩም፣ እዚ ጀበል ስልዒ እዚ። واضح ዶ يا جماعة الخير؟ ኣበይ ከይድና? ኣታ ሰብኣይ ኢኻ ካልእ ማልእ ተንኪፍና። ኣብዚ ሕጂ እዚ ትሪእዎ ዘለኹም እዚ መስጊድ ነበዊ ወሰንያት ልወዳዕ በዚአን ነይረን። እዚ ጀበል ስልዕ ሰንየት ልወዳዕ ኣብዚ ቦታ እዩ ነይሩ። ሕጂ طلع البدر علينا من ثنيات الوداع ዝበሃል መንገዲ ናይ ጀበል ስልዕ ካብ غزوة ተቡክ ምስ ተመለሱ እዮም። ኣማ ኣብዚ ንሰይድና መሓመድ عليه الصلاة والسلام ክረኽብዎም ከለዉ ብቁባ፣ ቁባ هلم إلى العتد والعتاد ይብልዎ ነይሮም። ነታ ግመል ብግመዳ ይሕዙ፣ ንዓ ናባና يا رسول الله፣ ገዛ እንዳ እከለ ወዲ እከለ፣ ቤተሰብ እንዳ እከለ ወዲ እከለ፣ እቲ ይሕዝ፣ እቲ ይሕዝ፣ እቲ ይሕዝ። ወሰይድና መሓመድ ይብልዎም دعوها فإنها مأمورة። እዛ ግመል እዚኣ دعوها فإنها مأمورة። ወትኸይድ ነይራ እታ ግመል። መን እዩ ኣዚዝዋ? رب العالمين سبحانه وتعالى። ብጀካ ረቢ ክዛረብ ዝኽእል ምስ እንስሳ መን ኣሎ? ወይ ድማ ረቢ ክእለት ዝሃቦ። ሕጂ እዛ ግመል እዚኣ ትኸይድ፣ ሰሓባ ኩሎም ሕዝዋ፣ ንሰይድና መሓመድ ጋሻ ክኾኖም ኢሎም፣ እቲ ያኒ ከራማ ናይ ጋሻ ክቕበሉ ኢሎም ብጣዕሚ ንሰይድና መሓመድ ይፅውዕዎ ነይሮም። ንሳቶም ከዓ ሰይድና መሓመድ ግደፍዋ እንዳበሉ ኣብ ቦታ ምርበድ ዝተባህለ ለዑፈይር ወዓፍራ ክልተ ሰሓቢ ንኣሽቱ ኣይታም ኣብ መርየቶም እዛ ግመል እዚኣ ጠጠው ኢላ። ፈሰይድና መሓመድ عليه الصلاة والسلام እዚ ናይ መን እዩ ምስ ሓተቱ ናይ ዑፈይር ወዓፍራ፣ ዑፈይር ወዓፍራ ትበሃሉ ክልተ የታም ፈፀዊዖም ሰይድና መሓመድ عليه الصلاة والسلام እዚ ቦታ እዚ ክንሸጦ ክንዕድጎ ደሊና ካባኻትኩም እንታይ ይመስለኩም? ከመይ ገሮም ሰይድና መሓመድ መርየት ናይ ሰብ ብሓይሊ ይወስዱ ነበሩን። ብትእዛዝ ብፍቓድ ፈኢሎሞም እቶም ክልተ ኣይታም نهبه لك يا رسول الله፣ እዚ ቦታ እዚ ክንበካ ኢና ንዓኻ ወቕፍ ክኾነልና ምእንተን إلى يوم القيامة ሂብናዮ ኣለና ሂብናካ ኣለና ኢሎሞ ንሰይድና መሓመድ። ላኪን ሰይድና መሓመድ ኣብዮም ምቕባል ወብገንዘቦም ገይሮም ተዓዲጎሞ እዚ ቦታ እዚ في سبيل الله ክኸውን ምእንትን። ተመልኪትኩም ኣብዚ ቦታ እዚ መስጊዶም ኣስሪሖም። እዚ መስጊድ እዚ ክስራሕ እንከሎ መዓልቲ ከመይ ዝኣመሰለ መስጊድ እዩ ነይሩ? ክንደይ መሳሓ ናቱ ነይርዎ? እቲ ارتفاع ናቱ ከ ከመይ እዩ ነይሩ? ገዝኦም ከ ሰይድና መሓመድ عليه السلام ኣበይ ኣስሪሖሞ? በየናይ ቦታ ይኣትዉ ይወፁ ነይሮም? እዚ ኩሉ እዚ ክንነግረኩም ኢና إن شاء الله። ድመን ዘሎ ሰሙን ጽን ኢልኩም ምሳና ሰዓቡ إن شاء الله። ምስ ሰይድና መሓመድ عليه الصلاة والسلام ጀና ክንኣቱ ንረቢ ንልምን። هذا والله أعلم وصلى الله وسلم وبارك.